ስለዚ ኣብ ሓፈሻዊ እዚ ናይ ምስጋና ሂወት ክንብል ከለና እቲ ኣመስጋኒ ምዃን ማለት ንኩሉ እቲ ኣብ ሂወት ዝተገበረልና ዘለና ነገራት ሶሪ ክንቀበላለስ ካል መስለኒ ሳይት ገበራላ ኣብይዋ ከይኮን just a second. Just 1 second, excuse me. Okay. Oscar, welcome. متى أبيك تصنع مثلاً؟ لا حدا جروب فتن الله تنياب الله. Okay. It's fine. تسجم يلا. أبدي كريه ولا تركيبكم كاتبو. No, it's fine. تسجم يلا. Good luck. تسجم يلا. Okay. All right. Welcome. Okay. Rodi Sanu. قاعد عن متاهم. All right. ስለዚ ከም ዝበልና እዚ ናይ ምስጋና ሂወት ክንብል ከለና ንኩልቲ በቃ ካብቲ ዝደቀቀ ኢልና ንሓስቦ ወይ ከዓ ከም ውህብ ንወስዶ ነገራት ክሳብቲ ዝዓበየ ብሂወትና ዝተገበረልና ንብሎ ብኩሉ ነገራት መንፅር ማሕበራዊ መንፅር ጥዕናዊ ሓፈሻዊ ብዛዕባ ሂወትና ሂወት ስድራና ኣብ ከባቢና ማለት እዩ ንዘለዉ ነገራት ከነመስግን ከለና እዚ እቲ ናይ ምስጋና ሂወት ንብሎ ማለት እዩ ከነመስግነሎም ንኽእል ነገራት ኣብ ሂወት እንተዳሪእና ኣዝዮም ብዙሓት እዮም ካብቲ መጀመርያ ከምዚ ኢልና ብሂወት ምህላውና ኣብ ሓደ ሰዓት ከምዚ ኢልና ንዛረብ ምህላውና ነዚ ሰዓት እዚ ከነመስግነሉ ግባናይ ካብኡ ሓሊፍና ኩሉ እቲ መዓልታዊ ሂወትና ደቀቅቲ ዝመስል ነገራት ከም ውህብ ንወስዶ ነዞም ነገራት እዚኦም ከነመስግን እንተዳ ጀሚርና ዓብይ ፅባቐ ናይ ሂወት ዝመፅእ ተዘይኮነ ዓበይቲ ናይ ሂወት ምስ ተገበሩልና ጥራይ ከነመስግን እንተዳ እንደሎ ኮይና እዞም ነገራት እዚኦም ክርሕቁና ክእሉ እዮም ስለዚ እንታይ ኢና ንገብር ነቲ ኣብ መገዲ ዘሎ ልክዕ ከምዚ መሰጋገር ዳሓሰብና ዳረገፅና ኢና ንኸይድ ምዝ ብዝተኣሰረ ሓንቲ ዛንታ ኩሉ ግዜ ካብተን ደስ ብላን ዛንታ ላ ቅድሚ ሕጂ እውን ተዛሪብናላ ነርና መስለን ናይ መጀመርያ ናይ ልምድታት እንተዳ ኣትኹም ነርኩም ሓደ ሰብኣይ ቀፃሊ ጸሎት ይገብር እሞ ኣምላኽ ንኽረኣዮ ልምን ነይሩ ኣምላኽ ዝተገለፀለይ በቃ ናትካ ግርማ ክርኤካ ዝደሊ እየ ገለሎ ጸሎት ቀፃሊ ስለ ዝነበረ ናይቲ ሰብኣይ ኦኬ በቃ ዳሓን ፀገም የለን ብዕለት ክንድዚ ኣብ ከምዚ ጎቦ ወይ ከዓ ከምዚ ቦታ ክግለፀልካ እየ ገለብሎ ብጣዕሚ ተሓጒስ ሰብኣይ እንዘን ተማዓልቲ ብሃንቀውታ ፅበያ ነይሩ ትዕለት ምስ ኣኸለ ኦልሬዲ ነቶም ከባቢ ናይቲ ዓዲ ዝነበሩ ሰባት እውን ነጊርዎም እዩ በቃ ኣብ ከምዚ ቦታ ኣምላኽ ክግለፅ ኢሉ ኣሎ በቃ ሶ ትሪል በቃ ኣዝዩ ዘሐጉስ ነገር እዩ ዓብ ነገር እዩ ተባሂሎም ኩሎም ብሃንቀውታ ፅበዩ ነይሮም ስለዚ እቲ ሰዓታት ግዜ ምስ ኣኸለ ዳርጋ ኩሎም ብፅቕጥቅጥ እዮም ናብቲ ቦታ ጀስት ዋላ እቲ ቦታ እኮ ሰፊሕ እዩ ግን ሓደ ግዜ እንታይሃሎ ዋላ ዝኣኽለካ ክንሱ እቲ ነገራት እቲ ህንጡይነት ወይ ከዓ ተርባፅ ኣዝዩ ተለዒሉ እንታይ ትገብር እውን ኣይርዳእካኒ ዳርጋ ጉያ ኣራጋፅ ገለ ዝነበሮ ዓይነት እዩ ነይሩ ተቕድድን ከምዚ ዳግበረ ከሎ እቲ ሰብኣይ ኣብ መንጎቶም ህዝቢ ዳተጓዓዘ ከሎ ሓደ ለማኒ ዝመስል እሞ ከዓ ሓንካስ ክኸይ ስለ ዘይከኣለ በጃኻ እንደዋ ኣነ ከዓ ኣምላኽ ክሪእስ ብጣዕሚ ሃንቀውታ ኣለኒ ስለስ በጃኻ ሓንጊርካ ውሰደኒ ገለ ኢሉ ከምዚ ብክዳኑ ስሒቡ ሒዙ ልምኖ እሞ ግደፍ እስከ ሳኻ ኣርኪብካ ኣነ ብጣዕሚ ከምዚ ተሃዊኸ ኣለኹ ንክንደይ ዝተፀበኽዎ ክንደይ ፀሎት ዝገበር ኩሉ ሳኻ በቃ ከምዚ እንተራእይካ ንዓኻ ተሰኪመ ገለ ከይድ ከተታረፈኒ ፕሊስ ግደፈኒ ገለ ኢሉ ፀጋ ኣቢሉ ከምዚ ኸደ እዩ ዝነግረና ታሪክ እንደና ኣብኡ ምስ ከዱ ፍርቂ ሰዓት 2 ሰዓት ዳበልካ ክሳብ 3 ሰዓት ምስ ተፀበዩ ዝመፅእ ኣካል ኣይነበረን ስለዚ ኣምላኽ ኣይመፀን ማለት እዩ ብጣዕሚ ኩሎም ጉያም ንስኻ ናይ ባሓቂ ዲኻ ከምዚ ስኻ ሓሳዊ ኢኻ ገለ መልታት ኢሎም ዋላ ንዕኡን ዳርጋ ፀሪፎሞ
እንደን በቃ ኣዝዩ ብሕርቃን ብቁጥዕ ኢድ ሓራፍቲ ምስ ኣምላኽ ዝገብሮ ዝርብ ኣብቲ ናይ ጸሎት ግዜ ናብ ኣምላኽ ዝቐርብ ኣብ ኣምላኽ በቃ ከመይ ጌርካ ቃልካ ተዓጽፍ ኢንሻአላ ከምዚ ተጸብኻን ዛ ዓይነቱ ዘረባታት እዩ ዝገብሮ ከምዚ ክመጽእ ኢልካ ንግናይ መጻኻን ከመይ ልኸውን እዚ ገለገለ ኢሉ ወል መጽአ ነይረ ኢልዎ ስኻይ ከዘይረኣኻን እምበር መጽአ ነይረ ዋ ከመይ ኢልዎ ኣይከውኒ ሃው ካም ሕጂ ኩሉ ግዜ እንታይ እዩ ሓደ ነገር ብኸመይ ኣገባብ መጽእ እንተዳ ተዘይተረዲእካ ከይረኣኻ ኢኻ ትሓልፍ ማለት እዩ ሕጂ ኣምላኽ ብኸመይ መጽእ ስለዘይተረድኦ ስለዘይፈለጦ ዝነበረ እንታይ ገይርዎ ነጢርዎ ኦ በቃ ነና ኣብ መገድስ ረጊጽካኒ ኢኻ ኸይድካ ተራእየካ ተገሊጸልካ ነይረ በቃ ግን ከምዚ ግዜ ይነበረካ ስለዚ ብዙሕ እዋን ኣብ ሂወት ሶ ኣምላኽ መን እዩ ነይሩ ማለት እዩ እቲ ብለማኒ ኮይኑ በቲ ስንኩል ኮይኑ መጺዎ ዝነበረ ሰብኣይ ማለት እዩ እሱ ግን እንታይ ካል ነገራት ፅበ ስለ ዝነበረ ንዕሽሽ ዳበለ ይኸይዱ the same ብተመሳሳሊ ኣብ ሂወትና ብዙሕ እዋን ነቶም መዓልታዊ ሙንደይን ዝመስሉ ተራ ዝመስሉ ነገራት ዳረገጽናዮም ንኸይድ እሞ ምስኣናዮም ነመስግነሎም ብዙሓት ነገራት ኣለዉ ዓበይቲ ነገራት ኢልና ንሓስቦም ነገራት ንደሊ እሶም ከዓ ካባና ኣዝዮም ርሑቕ ዋላ ተመጽኡን ከምቲ ዝድለ ናይ ሂወት እቲ ዕግበት ወይ ከዓ ተሓጎስ ክቡን ኣይከሉን እዮም so እንታይ ናይ ካልኩሌሽን ጸገም እዩ ዝኸውን ናይ ቅመራ ጸገም እዩ ዝኸውን say for example ጥዕናና ስድራ ቤትና እዚ ጥዑይ ኣየር ነስተንፍሶ ፀሓይ ኩሉ እዚ ከባቢና እቲ ኔቸር ትጽባቕ ናይ ተፈጥሮ ኩሉ ነገራት ብዙሕ እዋን ውህብ ስለንወስዶ ኣይንጥሙት ኢና ብሓደ ወገን ብሓደ ቦታ ዳተጓዓዝና እኳ ኣብኡ ዘለዉ ጽባቐ ናይ ግራብን ጽባቐ ናይቲ ዘሎ ቦታታትን ከምዚ ኬስ ተባሃልና ናሓልፎ ብዙሕ እዋን ናይ ጥዕናና ከምኡ ንባዕሉ ክሳብ ገለ ተነጊርና ሕክምና ንኣቱ ኣይተመስግነሉን ኢኻ ከም ውህብ ኢኻ ትወስዶ ብሂወት መላውካ ንባዕሉ ካብ ሓደጋ ብገለ ምስ ተረፍካ ግን ሽዑ በቃ ኣምላኽ ስለዝዓወርካኒ ወይ ከዓ ከምዚ ስለዝተረፍኩ ብጣዕሚ መስግን እንዳበልካ ዝኽሪ ትገብር ማለት እዩ ናይቲ ዕለት ሓደ መዘከርታ ገልመልታት ይብካ ኣዘርዋይስ ተዘይኮይኑ ክዝክሮ ይትኽእልኒ ኢኻ ተዘይኮነ ግን ኣትሊስት መዓልቲ ነፍሲ ወከፍ መዓልቲ ትዋሃበና ኸላ እንተዳ በቃ እታ ዝዓበየት ከተጋጥመና ትኽእል ብሂወት ምህላውናይ ካልእ ኩሉ ተወሳኺ ዓይነት ተዳ ክንወስዶ ክኢልና ኣብ ገጉብቦትኡ ነገራት ነእትዎም ኣለና ብዙሕ እዋን ግን እንታይ በቃ ደቂስና ምትንሳእና ኖርማል ኢና ዓነ ኖርማል ስለ ዝኾነ ከዓ ኣይንመስግነሉ ኢና ስለዘይንመስግነሉ ከዓ ከምዚ ጣዕሚ ብሉንቲ ሂወትና ካልእ ዓበይቲ ነገራት እንደሊ እሞ እሶም ከዓ በቃ ንዖም ክትረክብ ሕጊ ክትብል ከምቲ ሰብኣይ ዝግበሮ ከዓ እቶም ኩሎም በቃ ኣብ ሂወትካ ስድራኻ ጥዕናኻ ኣዕሩኽትኻ ማሓዝትካ ተለዉ ዋላ ትኩሉ ደስ ዝብል ዝኾነ ከባቢ ተለካ ንዑ ነገራት ዳረገጽካ እንታይ ትገብር ዓበይቲ ነገራት ኢልካ ዝሓሰብካዮም ክደል ትኸይድ ተሓጎስ ኣብኦም ትስእኖ እንደገና ከዓ ትውስኽ ብገንዘብ ትኸይድ ብዝና ትኸይድ ብፍልጠት ትኸይድ ክዕግበካ ኣይክእልና መወዳእታ ዳርጋ ናብ ኣፋፈ ሞት ምስ በጻሕካ ኣብ መወዳእታ ከምዚ ጥበብ ምስ ሃበካ ትዝክሮም ነገራት ይኸውን ዳስዋይ መብዛሕትኦም እዞም ኣብ እርጋን ወይ ከዓ ናብ ሞት ዝቐረቡ ሰባት ተዳሪኸም እቲ ኣብ ሂወት ቀንዲ ዘገድሶም ነገራት እንታይ እዩ እቲ ንኣሽቱ ዝመስል ነገራት እዩ በቃ ዳስዋይ ርጊ ኢሎም ብነገራት ኩሉ ከይተጨነቑ ኣብ ገጉቡእ ግዜ ሂቦም ዝኸዱ ኔቸር እንተፈጥሮ ዕዘብዎምሽ ባዕሉ እቲ ነገራት በቲ ዝተዋሃቦ መልክዕ ከም ዝኸይድ ከዓ እፈልጡ እሞ ርግእ እብሉ እተገብሮ ዘለዎም ጥራይ ኣብታ ስፔሲፊክ ግዜ ኣብታ ዝተዋሃበት ሰዓት እዋን ከዓ ገብሩ ከምዚ ርግኣት እመሃሩ ሶ ክሳብ ክንደኦም ንኸውን ኢና ክንፅበ ዘለና ኖ እዚ ዊዝደም እዚ ጥበብ እዚ ካብ ሕጂ ሒዝናዮ ክንከይድ ክንክእል ኣለና ስለዚ ዝዓበየ ክንዝክሮ ዘለና ሕጂ እውን እቲ ዝዓበየ ኣብ ሂወት ከጋጥመና ዝኽእል ነገር ደቂስና ምትንሳእና ብሂወት ጥዕና ዝዓበየ ነገር እዩ ስኢልና ብርሃን ፀሓይ ምርኣይና ዝዓበየ ነገር እዩ ሶ ከምዚ ነዞም ነገራት እዚኦም ከነመስግነሎም ክውሰዱ ክንፅበ የብልናን ማለት እዩ እቲ ካልእ ተወሳኺ ተደመሮ ኢና ክንሓስቦ ዘለና ምክንያቱ ብዙሕ እዋን ዋላ ብስታቲስቲክስ ተዳሪእና ኣብ ሓደ መዓልቲ ከባቢ እንደይ 300,000 I'm not quite sure 300,000 ወይ ገለ 300 ገለን ሽሕ ሰባት እንተዳ ኣብዚ ምድሪ እዚ ብሞት ዝፍለዩ ኮይኖም ኣትሊስት ንሕና ካብኦም ኣይኮንናን ዘለና ኣትሊስት ከምዚ ኢልና ንዛረባ ኣለና ኣብዚ ሕጂ እዋን ኣትሊስት ነስተንፍዝ ኣለና ኣትሊስት መሰረታዊ ዝኾኑ ነገራት ኣይሰኣናን ዘለና
ኣትሊስት ብጥዕናና ኣለና ምናልባት ኣብቲ ጥዕናና ስነልውን ኣገዳስነት ናይ ጥዕና ክንርዳእ ብዙሕ ነገራት ስለ ዝሕግዘና ሶ እንታይ ማለት እዩ ከምዚ ብከምዚ ዓይነት ፐርስፔክቲቭ ብከምዚ ዓይነት ኣጠማምታ ሂወት ክትጥምቶ እንተዳ ጀሚርካ እቶም ተመስግነሎም ነገራት ኣዝዮም ብዙሓት እዮም ኣመስጋኒ እንትኾንካ ከዓ ሕጉስ ኣለኻ ማለት እዩ ኣብ መወዳእታ ናይ ሂወት መፈፀምታ እቲ ንደልዮ ነገራት ከዓ ዕግበት ሓጎስ ንኽበና እዩ እዚ ኩሉ ድራማ ወይ ከዓ እዚ ኩሉ ምንቅስቃስ ናይ ደቂ ሰባት ወይ ናይ ሂወት ተርእይናዮ ንዑ ነገራት ንምርካብ እዩ ሶ ምናልባት ከምቲ ናይቲ ሰብኣይ ከይኮን ግን ህድእ ምባል ኣድልዩ ምክንያቱ እንታይ ብዙሕ እዋን ቀልጢፍካ ክትከይድ ትደሊ እሞ ኣዚፍ ገለ ነገር ዝብፃሕ ዘሎ መስለካ ሽዑ እንታይ ትመስል እቶም ቀለልቲ ዝመስሉ ነገራት ግን ከዓ ዓበይቲ ሶም ዳርጋ ዳርሳዕካዮም ትኸይድ ኣይተስተማቕሮምን መወዳእታ ከዓ ሽዑ ትስእኖም ኣበየለካ ኣምላኽ ከም ዝበሎ ከምኡ ዓይነት ኣበየለካ እቲ ሓጎስ ወይ ከዓ እቲ ዕግበት ዝበሃል ኸውን ሶ ከምኡ ንኸይከውን ብንኣሽቱ ነገራት ንብሎም ግን ከዓ ገዘፍቲ ኣብ ሂወትና ዓበይቲ ነገራት ብኦም ዝያዳ ክንሓስብ ከነስተንትን ናይ ከምኡ ግዜ ክህልወና ክኽእል ኣለዎ ሶ ኣዝዩ ኣገዳሲ ኢንፋክት መዕፀዊ መዛዘሚ ጌርናዮ ዘለና ናይዚ ትምህርትና ኮር ኮንሰፕት ዕንዲ ኣሳር ዝኾነ ነገር ሱ ስለ ዝኾነ እያ ምክንያቱ ዝገበርና ተገበርና እዚ ነገራት እንተደኣ ተዘይሃሊና ኣመስገንታ ዓይነት ሰባት ተደኣ ተዘይኮይንና ዝምላእ ነገር የለን ስለዚ መክደን ናይ ዝኾነ ነገር እዩ መላእ እዩ ዝኾነ ነገር ጉድል ብል ሞ ብኡ ጌርካ ኢኻ ተዓፅቦ ብኡ ጌርካ ትመልኦ ካልእ ምስኡ ብዝተኣሰር ኣገዳስነት ናይቶም ንኣሽቱ ዝመስሉ ነገራት እንተደኣ ክንሓስብ ኮይና ሴ ፎር ኤግዛምፕል ሓደ ሃብታም ሰብኣይ ኣብ ኣይሲዩ ወይ ከዓ ኣብ ክፍሊ ውፅዓት ኣትዩ ንሓደ 15 መዓልታት ኣብ ኦክሲጅን ስለ ዝነበረ ተሓኪሙ ወፂኡ ኦኬ ኦክሲጅን ኣብ ኣይሲዩ ወይ ከዓ ኣብ ክፍሊ ውፅዓት ኣዝዩ ክቡር እዩ ስለዚ ሕፅረት ምስትንፋስ ስለ ዝነበሩ ብኦክሲጅን ከስተንፍስ ነይሩ ድሓር ሕሳብ ምስ ገበርሉ ክንደይ ገለ ሽሕ መፂኡ ኒሃዋ ሸሓት ይመፂኡ እቲ ሰብኣይ ዳርጋ ቁሩብ ናይ ሓዘን ምልክት ናይ ንባዓት ምልክት ኣብ ገፁ ሪኦም እቶም ስታፍ ማለት እዩ ዋ እንታይ ኮንካ ደኣ ማስ ከቢርካ ድዩ ገልመልታት ኢሎሞ ማስ ኣይ ኖ ምሻሎ ሃብታም ኢኻ ፅግመካ ይንብል ኢና ከመይ በዚሕካ ዲ ኮይኑ ገለገለ ኢሎሞ ኖ ኣነ ዘተሓሳስበኒ ዘሎ ወይ ከዓ ዘሕዝነኒ ዘሎ ማስ ፈጣሪ ሕጂ ወዲ 75 ዓመት ኮይነ ኣለኹ ነቲ ን75 ዓመት ዝኣክል ብነፃ ዝሃበኒ ኣየር ወይ ከዓ ኦክሲጅን ክኸፍለሉ ተዝብልሲ ክንደይ ኮን ማሓተተኒ ኢሉ ክንደይ ኮን ማሓተተኒ ምክንያቱ እዛ ናይ 15 መዓልቲ ሞኻ ኢንተርሚተንት ትወፅእ ኦክሲጅን ክንድዝ እንተዳ ወዲኣትለይ እቲ ግን ተሓቲቱ ዘይኮነውን ኣይመስጎም ኩሉን ብምባል እዩ ዝያዳ መፅኡ ሶ ኣብ ኣይሲዩ ኣንደር ኦክሲጅን ምእታው የድልየካን እያ ንኸተመስግን ስለዚ ሓይሊ ናይ እስትንፋስ ናይ ብረዝ ክንርዳእ ከዓ እንታይ እዩ እስትንፋስና ንልዕሊ ክንደይና ክንሕዘ ዘይንኽእል ሜቢ 4 ደቂቕ ዝበዝሐ 4 ደቂቕ ተበፂሑ ዝስኸማን ልዕሊ ክንሕዘ ይንኽእል ኢና ሶ ኣብ ሂወት ትዝዓበየ ሞኻ ብነፃ ዝወሃበካ ሞኻ ብዘይቦ ግን ባልሓደ ክትነብር ዘይትኽእል ኣዝዩ ኣገዳሲ ነገር ኦክሲጅን እዩ ምናልባት ኦክሲጅን ከም ካልእ ነገራት ዝሽየጥ ተዝኸውን ነይሩ ወይ ከዓ ቶም ዘለዎም ጥራይ ዝሕዝዎ ነይሮም ተዝኾኑ ከመይ ምኾነ እቲ ኣዝዩ ዝኸበረ ነገራት ዝኸበረ ምኾነ ምክንያቱ ብዘይቦ ክንከይድ ኣይንኽእልና ግን ኣዝዩ ከምዚ ብነፃ ዝወሃብ ነገር እዩ ማይ ተርኢና ከምኡ ሕጂ እንታይ እቲ ኣገዳስነት ናይ ሂወት እቲ ብሂወት ምህላው እቲ ዝዓበየ ነገር ምዃኑ ከም ስእሊ ከም ኮንሰፕት ንክነምፅ ኢና ዝንዛረቦ ዘለና ምክንያቱ እንታይ ብዙሕ እዋን ናይ ፕራዮሪቲ ናይ ቀዳምነታት ከምዚ ምትሕንፋፅ እንተዳ ኣሎ ኮይኑ እቶም ዓበይቲ ኢልካ ተሓስቦም ንስኻ ንኣሽቱ ነገራት ክኾኑ ይኽእሉ እዮም እቶም ንኣሽቱ ኢልካ ተሓስቦም ዕሽሽ ትብሎም ከም ንብሎ ዘለና ጥዕናና ብሂወት ምህላውና ሂወትና ፋሚሊናትና ስድራና ኣዕሩኽትና ኩሉ ነገራት ሶምቶም ዝዓበየ ኣሰት ወይ ከዓ ዝዓበየ ሃብቲ ናይ ሂወትና እዮም እዚ ነገራት ዝተለካ ስኻ ዝሃብተምካ ሰብ ኢኻ ማለት እዩ ብካልእ ስታቲስቲክስ ብካልእ መንፅር ተዳ ንሪኦ ኮይና ሂወትና ግን እንታይ ዝኸውን ኣብ ሓደ ነገር ዝተሓፀረ እዩ ዝኸውን ስለዚ ከምዚ ዓይነት ኣቲቲድ ኣተሓሳስባ ብምዕባል ናይ ሓደ ግዜ ዘይኮነ ቀፃሊ ክንገብሮ ዘለና ተግባር እዩ ዝኸውን እዚ ስለዚ ኣብቲ ዘይተመልአ ዘይኮንና ክነተኩር ዘለና
ኣብቲ ዝተመልአ ኣብቲ ዘለና ዘይተመልኡ ነገራት ኣለዉ ዶ መሊኦም ሽሕን ሚእትን ኦልሬዲ ነሶም ዝተመልኡ እንተዳ ክንጥምቶም ጀሚርና ግን እቶም ዘይተመልኡ ካዳ ተመልኡ እዮም ክኸዱ ተዘይኮነ ኣብታ ዘይተመልአ ጥራይ እዚኣ በቃ ክሳብ ትምላእ ኣለይ ዝብል ዓይነት ኮንሰፕት ኣተሓሕዛ እንተዳ ሃሊና ግን ፈፂማ ኣይትመልእን እያ ሰብ trust me ፈፂማ ኣይትመልእን እያ ምክንያቱ ብመፅርሳ ዝመልአት ካልእ ኣጓፍ እያ ትፈጥር እቲ ፒትቲ እቲ ጉድጓድ እቲ ዝመልእ ጉድጓድ ኣይኮነን ናይ ህይወት ጉድጓድ ኦልሬዲ ከም ዝበልናዮ ምስጋና እንተዳ ኣሎ ኮይኑ ግን ንኩሉ እዩ ዝዓብሶ ንኩሉ እዩ ዝመልኦ ኣብ መወዳእታ ኸ ዘለና ዝዓበየ ነገራት እሱ ማለት ግን ኣይትዕበ ኣይትወስኽ ማለት ኣይኮን ኔቨር ከምኡ ዝኸይድ ነገር ኣይኮን ዕበ ወስኽ ኩሉ ነገራት ግበር ግን ኣቲ ቼንዲ ኤቭሪ ስቴጅ ኣብ ኩሉ መስመር ወይ ከዓ ደረጃ ናይ ህይወት ኣመስጋን እንተዳ ክትኮን ክኢልካ ወሰኸካ ዳ እምበር ከምዚ ኣመስጋን ብምዃንካ ካብቲ ደልዮ ነገራት ኣይተርፍን ኢኻ ምክንያቱ ኩሉ ግዜ እንታይ እዩ ዋላ ነቲ ዘለዎ ይውስኻ ክብል ከሎ ኦልሬዲ ከምዚ ብውሽጢ ኣለዎ ኣመስጋን እዩ ኣለኒ ባህል እዩ ናይ በረኸት ሂወት ዝነብር ሰብ ተዳ ኮይኑ ዋላ ብሰብ ደረጃ እንተዳ ርኢናዮ እውን እንታይ ኢኻ ትብል ዋነዚ ዳ ክትገብሮ ኣለካ ማስ ጌርካ ኣለኻ ማ ነመስግን የርኢ ሞሳ ኣለዎ ዝበሃል ነገራት ኣሎ ሶ ኢስትሩ ዋላ ኣብ ኔቸር ኣብ ተፈጥሮ ሕጊ ተፈጥሮ ሕጊ ፈጣሪ ከዓ ከም ደሰይም ይሰርሕ ተዳ ዝያዳ ከምዚ ነቲ ዝተዋህበካ ኣብ ሊስካ ትርኢ ትንከባኸብ ተመስግን ኮንካ ካልእ ከምዚ ከተመስግነሉ ዘለካ ነገራት ዋሃበካ ነታ ተዋሂባትካ ዘላ ናይ ስራሕ ፀፍሒ እንተዳ ዘይተመስግነላ ንኣብነት ኮንካ ከም ሰብ ግን እታ ዘላትካ እውን ትሕደገካ ማለት እዩ ምክንያቱ ኦልሬዲ ስኻ እንታይ እቲ ኣቲቲድ ኣተሓስባናትካ ግራቲቲድ ወይ ከዓ ምስጋና ዝመልኦ ስለ ዘይኮነ ዋላ ተወሲኽካስ ብዙሕ ኣብቲ ካልኩሌሽን ኣብቲ ዲዛይን ወይ ከዓ ኣብቲ ማረ ናይቲ ኔቸር ናይቲ ተፈጥሮ ብዙሕ ኣይትውስኽን ኢኻ ዘለኻ ስለዚ እዚ ከምዚ ግድን ክህልወና ዘሎ ክፋል ናይ ህይወትና ክንገብሮ ዘለና ክንላበሶ ዘለና ባህሪ እዩ ካብ ውሽጥና ማለት እዩ ስለምሳል ዘይኮነ ስለዚ እቲ ኣገዳሲ ፖይንት እንታይ ኣመስጋኒ ምዃን ሓንሳብ ወይ ክልተ ሰብ እንፍፅሞ ተግባር ዘይኮነ መዓልታዊ ንላበሶ ህይወት እዩ ተስፋይ ከምኡ ስለ ዝኾነ ባህልና ንርአዮ በቃ ከመይ ውዒልካ መስገን ከመይ ሓዲርካ መስገን ኣዝዩ ብጣዕሚ ከምዚ ደስ ዝብል ስለዚ እንታይ እዩ እቲ ኩሉ ክፋል ናይ ህይወትና ብኸምኡ ነገራት እንተደኣ ተቃኒዩ እንታይ ዝኾን ዘለዎ ሙሉእ እዩ ዝኾን ርግኣት ዘለዎ ኩሉ ሓጎስ ዘለዎ ምክንያቱ ዜርና እቲ ኩሉ ንገብሮ ነገራት ዕግበት ንኽበና እዩ ስለዚ እቲ ዕግበት ኣብ ነገራት ምውሳኽ ዘይኮነ ኣብቲ ናትካ ኣቲቲድ ወይ ከዓ ኣብቲ ናትካ ኣተሓሳስባ ነቲ ዘለካ ማዕረ ክንደይ ኣፕሪሺየት ትገብር ተድንቕ እንተደኣ ኮይኑ ወል ከምዚ ስኻ ኦልሬዲ ብዙሕ ዘለካ ሃብታም ኮንካ ኣለኻ ብመንፅርቲ ርዲኢት ናይ ህይወትካ ምዝ ብዝተኣሰር ብናልባት ተደጋጋሚ ዝዝረብ ነገር ኣሎ ብፍላይ እታ ኣብቲ ዘይብልካ ዘይኮነ ኣብቲ ዘለካ ተኩር ዝበልናይ ኣገዳሲት እያ ምክንያቱ ኣብ ዘይብልካ እንተደኣ ኣተኪርካ ክትመልእ ኢልካ ፈቲንካ በቃ እሳ ምስ መልእት እየ ዝሕጎስ ዝብል ክትመልእ ኣይትለማት ኣይኮን እሳ ምስ መልእት ጥራሕ እየ ዝሕጎስ ከምዚኣ ምስ ገበርኩ ጥራሕ እየ ዝሕጎስ ዝብል ዓይነት ኮንሰፕት ወይ ከዓ ዘመስግን ዝብል ነገራት ተደኣ መፂኻ ግን ኣብኣ ምስ በፅሓኻ ካልእ ነገራት ርኢኻ ኦኬ በቃ ዳሓን እዚኣ ዳበልካ እቲ ናይ ህይወት ነገር ኣይመለኒ ማለት እዩ ብፍላይ እቲ ብማተርያል ነገር ተኸዶ ብደጋዊ ነገራት ተኸዶ ዝመልእ ነገር ኣይኮነን ድሓር ክንሪአና እቲ ምክንያት እንታይ እዩ ኦኬ ምክንያቱ ብ100 ትሕጎስ ነበርካ ብ1000 ከማን ክትሕጎስ ኣይትኽእልን ኢኻ ብ1000 ትሕጎስ ነበርካ ብ10,000 100,000 ኣይትሕጎስን ኢኻ ደን ብሚልዮን ኣይትሕጎስን ኢኻ ቢልዮን ትከይድ ኢኻ ከምኡ ኢልካ ማለት እዩ እዚ ማለት ግን ኣይትወስኻ ይሃለኻ ኣይኮነን እቲ ኮንሰፕት እተሓዛ ግን ካበየናይ ክብገስ ኣለዎ ኢና ንሪኦ ዘለና ሓደ ኣብ ፓላስ ዝነብር ንጉስ ነይሩ ምስ ኣማኻሪኡ ቀፃሊ ብሓደ ቦታ ሓልፍ እሞ እቲ ዝሓልፈሉ ቦታ ሓደ ከምዚ በቲ ናይ ደጋዊ ስታንዳርድ ካ ዝበሃል ሰብኣይ ኣብ ሓንቲ ንእሽተይ ኣጉዶ ምስ ስድርኡ ሕጉስ ኮይኑ ወኻዕኻ ክብል ቀፃሊ ርእይዎ ሓልፍ ገለ ሶ እቲ ሃብታም ኣይሚን እቲ ያ ሃብታም እዩ ንጉስ እዩ ኣነ ከምዚ ኢለ ዘይሰሓቁ ዘይተሓጎስኩሲ ከመይ ኢሉ እዚ ዋላ ሓደ ዘይብሉ ሰብኣይ ምስ ስድርኡ ዝሕጎስ እንዳበለ ቀፃሊ ግረም ነይሩ ነቲ መኻሪኡ ከዓ ሕቶ ኦኬ ናይዚ ምስጢር ትፈልጥ ደሊ ዲኻ ኢልዎ ዋው ኖ ብጣዕሚ ክፈልጥ ደሊ እየ ገለ ኢልዎ በቃ ሞ ላይክ 3 ወርሒ ሃበኒ ኢልዎ ኦኬ ፀገም የለን ምስ ከዓ ሓደ ሳንዱቕ ናይ ወርቂ ሃበኒ ኢልዎ ኦኬ እንታይ ክትገብር ጥራይ ኣርኤኒ እቲ ምስጢር ንገረኒ ገለ ኢልዎ ኦኬ ተባሂሎም ጎርጎፓል
زي أخذت زنجرة تاريخ سوسياليت يا بايدوي أخذت ندس بلاني ذكرا تاريخ ويكا قصال زمستانين سو كمس جورو دحري سلسة ورحبت وتخلفولو دمسي جاو بأسي نجار كمتي ناي قدم زنبرة سلام يكون نابت جزاري موا تاي خاجيركا تاي نجارات جيركا قليل ونتي أمهريم بل بكا حجزي حقوس الزلو مخنياسي because they are members of the 99 club أولات 99 شاعتن زبال وجلو يكا كلب يميلو انتاي مالتي زي ورقي أفتا قون جوز أمس جورلهم تي سواء كم كل جزء نقطة تسمو قدي مزرخو بسيو عين تقامنا يكالن ترايو ناي بحق ورقي شعونتي جولد كوينس نتوركي تقصروا 9 شاعتن متى 9 شاعتين يلوم قومتي كل يوم ماشي ملي امسي ميتي اتكون نيروا نا قاصرا تغاغينا لنا سلازي كن جبر لنا يلوم 9 شاعتين قصروا شعخا نا عسكا هو قاصرا كاتبلو سويت تمص تقصروا 9 شاعتين كميلو خمس غون درو رسي عموت خندوز اكل ورقي قال مركبهم قال زبل حقوس قال درو ترس كميلو 9 شاعتين مت بقى مزيانا هو 9 شاعتين ولا نخصهم اخمانسي بقى دس هيبلكاني بقى ملئت تكون الله 100 بقى تكون الله قاليلو سواي بقى دقاسي ولا حديرو ليتي بقى كل زوتن زيتون داتوه عامله سرحه بقى 100 نخمل انا تاورقي حقيقي بالجميرو اتين اي تحازون اي تنكفوني تبايلو غزي بز خده متن بقى كال سراح بلون مص تخيل اتي سلامتا هنا يبلومني اسقومني تخيلنا مقصرات يرين يحلو እንደገና فايد كوما عينتي نيرو مشيتا اتو سرح ويلنا عنك من ستي هوت كم زمسكونه سلچوا سبيتي انسغاله حني مصباطين حدا خلته قال جولد كوينس هاوصيا نتجزا محما حبيلاتو يا يسوايا حقوسلا قليل يا حسيبا نتي بقى صباقنا يتجزاون كري اي كالن منياتو اوريدي تروس ابكالي نير هيدو موصار اب جمرلو تراي 9 شوعتن ازي سنبيدلو እንደገና ተደግሞ 9 شوعتن ኣብቲ ገዛ ብዙሕ من አልዕልዎ እንታይ ኮይኑ ግደፈና በጃ ኸይላቶ ምክንያቱስ እዚ ኩሉ ከለናስ ንምንታይ ኢና ተኣሲርና ዘበልና ስለዚ ነዚ ገዛ ዘድልየና ነገራት ነይሩ ገይረ ኣለኹ ስኺ ኣይተሓስብኒ ክገለገለቲ ቆይቂ ናይ ሰብ ሓዳር ዘሎ ንረኣዮ ሕጂ ከምዚ ባዕልኻ ትፈልጥ ነገራት ይክመፅእ ሽዑ ድምፆም ተሰሚዑ ዘይፈልጥ ነበረ ኪን የሰሓቕ እዚ ነገራት ዝመፅእ ኪን ሓሊፉ ከም እንዳበለ ከዓ እቲ ወዲ ከዓ ክላ ገልምልታት ኢለ ከዓ ገለገለ ዝኾነ ከዓ مشكلته دي نخال نجارات وقالنا تازخون قال العيل ندقنا نوصي تجازا حج عقرقر سلازي انتايو تي سنا حسابنا يتي ساعة شعتن زي مولو إنها تي زاري لك أنا زي ملأ زلاس لك أخت كتملأ سو بهم عين كونسبت غير كيف زملا نجارات يلا نياتو تاي حدث كلا خطوط دخلها كلا أسكلا يتسبيه كبيوت that's why تي هيوت زودا نجارات يكونن and life is not a destination, it's a journey قال له حكيم زبصح ነገር ሓደ ቦታ ገለ ዘይኮነ ትጓዓዝ ጉዕዞ እዩ ሰነ ትጓዓዝ ኢኻ ተስተማዕሮ ዘለካ ነትጓዓዝ ተስተማዕሮ ተኾንካ ከዓ ንሎሚ ከመሳገር ናይ ጽባሕ ዘይኮንካ ዳረገጽካ ክትከድ ሎሚ ኣበቃታ ዘላትካ ህይወት ትሰርሖ ኣብ ሎሚ ትነብሮ ኣብ ሎሚ ኩሉ ነገራት ናብ ሎሚ ክንዲ ዝደለና ንብለ صباح كمزي سحب عبيلنا نبلو مخنا مصاين هاي نخلينا ولاتي نصباح لنا نفيتشر لنا مصايلنا نحسب نغبرو قبلو مينا نغبرو سز تا تشيرش نغبرا زلنا بزغب باخ نبعلا زلنا هنصمبلا زلنا معالتي حجي علوميا قبلو مين لو مخا جست حجي ذا مومنت زي ازلنا منياتو نيكست مومنت هاي نفينا كمز مالت ذا فيتشر راي تحسب بلان هاي حلقه قال نغراسي كونه تزعابي فوكس نات كاغن ኣብቲ ናይ ሎሚ ምንባር ክኸውን ከም ዘለዎ እዩ ዘርእየና ከምኡ ዓይነት ተዳ ኮንካ ከዓ ፀገም እዩ ምክንያቱ ናይ ብዙሕ እዋን ሽግርና እንታይ ንሕሉፍ ብምርኣይ ክንጠዓስ ወይ ኣብ ሕሉፍ ክንተሓዝ ስራት ናይ ሕሉፍናትና ክንከውን ንመፃቢ ምጥማት ክንሽበር እዞም ክልተ ነገራት እዮም ዘብሉና ኣብ ሎሚ እንተዳ ኣለና ኮይና ብንቕሓት ንጥምት ኣለና ግን ፀገም የለን ዋላት መፍትሒ ዝበሃል እውን ኣብ ሎሚ እዩ ዘሎ ምክንያቱ ኩሉ ግዜ ኣብ ሎሚ ጥራሕ ኢኻ ክትርኢ ትኽእል ሎሚ ጥራሕ ኢኻ ክሰርሕ ትኽእል እቲ ፊቸር ዝበሃል ዘሎ እቲ መፃኢ ዝበሃል ዘሎ ብመንፅርቲ ናይ ቅድሚ ሕጂ ዝነበረና ባያዝ ዝኾነ
استتأمم عينت سئلنا يتي حلف ناتنا إنا نسأل أمبر كم زي نفولت أيكون أنت فيتشرتي بمنصر بتناي حلف ناتنا سألنا فورس تاي زخون هذا بايز زخون يدخون تمتع أيتي فيتشرتي قبلهم انت لا توكيرنا أطلي معالتاوي كم حدش نقراتي ناقن تاي زخون زلو تنقرات يوت حدش قوم فلا يز مايند ناتنا رأس ناتنا كتسأل هن صوت زي كي إلنا ريبيتيتيفي دقا تدقاقامي تزومص حسابات بحلف يز نبر التي توت ناتنا ذا سوي تحسبناتنا أقوارص قبلنا just consciousness ويكا تنقى حتى بنمصالي تنقرات بحدش منفسك رأينا زغل تزي كونه مايند ناتنا بكا حلف ميمور دا ذكر يز نبر ذكرتات بكا دامتة حامي تمالي دا بدا يز نبر that's why repetitive ويكا حدش نقر زي بلو أسل تشاو زغون سو السوق أسأل خط حدثو أبلومي منباركن لامركن كتالنا سلازي كان مسكن لهم زلنا نقرات كم زلنا يوم أزيم بزحاتهم بتعمي كم زي توم دقات زموصل نقرات ምክንያቱም እንታይ ከምዚ ሓደ ሓደ ግዜ ይወስል ችው ኢልካ ምስጋና ኣብቲ ስነሉ ትዝውር ኣቢልካ ከምዚ ናብዚ ሕክምና ምዝዋር ፅቡቅ እዩ ትርኢ ብዙሕ ሰብ ተሸጊሩሎ ወይ ከዓ ከምዚ ስድራ ሃሊካ ኩሉ ነገራት ሃሊካ እንተ ደኣ ገና ንስኻ ዘይስተማቐርካዮ ሰብ ኮንካ ንኣብነት ዘወር ትብል ናብቲ በዓል ኦርፋንስ ወይ ከዓ ኣብ ጎደናታት ተደርቢ ዘሎ ሰብ ትርኢ ወይ ከዓ ኩሉ ማሓዙት ከለውካ ዓርፍ ከለውካ እቲ ነገራት እንተ ዘይተስተማቐረ ኣለኻ ምናልባት እቲ ሕጊ ናይ ክስታይ ናይ ኮንትራዲክሽን መታን ገለ ክምህረካ ምክንያቱ ክልተ ተፃወርቲ ነገራት ሕማቅ ዘሎት ከምዚ ፅባቐ ናይቲ ፅቡቅ ንኸነስተማቕር ኮምፔር ንክንገብር ንክንርኢ ተባሂሉ እዩ ንዑ ንኸተብለ ሕግዘካ ክእል እዩ ስለዚ እዚ ነገራት እዚ ቀፃሊ ከምዚ ካብቶም ከነመስግነሎም ዘለና ነገራት እዩ ስራሕካ ገዛኻ ከባቢኻ ስለዚ ስድራ ቤትና ከምኡ ኩሉ ነገራት ዘለና ምሕዝነት ሓደ ካብታ أزي عاب نجاري نتوتي ناتنا هيوتنا زملوا خافتي كتالي كأن من شحقوس بهالون تي كونيكشن تي مسوات زلوانا نيو حكي حزنتي ناتنا فيلين ناتنا سميتات نكافل عين السبب هيوت العالينا وين كابزع بسجان نجاريلا نتو كل زلهم زموصل سبات بدقة عالم تصبهم بزحاتهم بتماتر يعني بتي زرع نجارات كل نجارات علوم إلنا نحسهم نجارات من الوقت the most miserable توم أزيم زدونكس عين السوات كونو فيلم زي component زي نجارات زي تزيب لهم هنياتو material نجار مساري مساجري نايزهم كلهم نجبروا له دامبر بينو حجوز مثال كان نجارات يكون على سب بين في التأسلة زحزة حجوز مثال نتيجة في التقييمه من السوات انت دا يرول جميرو أقل لجن of course حاجوس كم تعلم هذا سب جنزب بمحازو بينو تراي بليونر بمخانو حاجوس كون أكل من صرت جنزب جيرو هذا contribution عبي زخانة سألوا تسعونه بعالم فتأرن تداوين جن بو بيلوتي نعلامون purpose ناتو مهرمي ويكا مساخ أسلز جبر زلوا السو حاجوس كم تعلم خلي بينو تجن it doesn't bring كم زي ولا حدا كم زي value هيبوني نبعد زنزلنا تكنولوجي من رأي كم زي ملسيلكا 100 عامات قال ملتا تاريخس إذا نجراسي ولا 5 عامات لنا تبلناون مجننا يكون إذا نجراسي نبرن فلتت موقع عزيا مرة خبي مسألة ماشينات مزناقي كل نجراتي فيزيكالي خنري خلنا ود سبع أبزح جوان إتي كل زبلي نجرات بقى عزيز استمال على زمني زرلا ميتا عامت ወይ ቅድሚ 200 ዓመት ዝነበሩ ነጋውስ ሎሚ ሓደ ደኻ ዝበሃል ወይ ከዓ ማእከላይ ናብራ ዘለዎ ሰብ ክነብሮ ክእል እዩ ኢንፋክት እሶም ከማን ከምዚ ናይ ሎሚ ኣይነብሩ ምክንያቱ እቲ ዘለናይ ግዜ ዝሃበና ብልጫት ኣለዎ ነዚ እውን ክትሪኦ ትክእል ኣለካ ራይ ነቲ ኣልታ ዘይኮነ ክትጥምት ነቲ ኣውንታ ነገር ከተመስግነሉ ትክእል ኣለካ ነቲ ኣልታ ሽዑ ሪባትል ትገብሮ ተምፀሞ ብኸመይ ኢኻ ተሳንዮ ታትገብር ኣለካ ትፈልጥ ዘይኮነ ኔጋቲቭ ኮይና በቃ ፅልምት እዩ ዘሎ ከይድ እዩ ዘሎ ጠፊ እዩ ዘሎ እቲ ዓለም ናብ ዝብል ኮንሰፕት ወይ ከዓ ስና ሓሳብ ተዳ መሪሕና ግን እቲ ህይወትና ከምዚ ተስፋ ዘይብሉ ነገራት እዩ ዝኾን በቃ ኣዚፍ ከምዚ ዋላ ሓደ ዘየለ ስለዚ ኩሉ ግዜ እንታይ እቲ ፀሓይ ዕራብ ዘይኮነ እቲ ምብራቕ ናይ ፀሓይ ጥምት ኢልና ነገራት ከምዚ ብሓድሽ መንፈስ ምጥማት ከድልየና እዩ ከዓ ኣብ ውሽጥና ዝስራሕ ነገር እዩ ኣብዚ ተሓስባ ናይዚ ሽፍት ምግባር ኩሉ ተፈጥሮ ንባዕሉ
ከተስተማቕሮ ኣለካ ከተመስግኖ ኣለካ ብመንፅር ዘመስገንካ ልያ ሓደ ነገር ክብርናቱ ዝርዳእካ ክትዕቅቦ ትፍትን ብዙሕ ዋና ናይዚ ሕጂ ዘሎ ጀነሬሽን ዘመን ቁርብ ዘሰክፈካ ነገር ከዓ እቲ ተፈጥሮ ዝበሃልቲ ባህርያው ዝበሃል ነገራት ብዙሕ ግምት ኣይንቦን ዘለና ብመንፅሩ ከዓ እንታይ ብከላ ኣየር ግሎባል ዋርሚንግ ገለ ዝበሃሉ ምናልባት ኣብ ሕጂ ኮይና ክንሓስቦ ከለና ንእሽተይ ዝመስለና ነገር ግን ብፍላይቶም ሳይንሳውያን ክትንትንዎ ከለዉ ምክንያቱ እንታይ እቲ ነገራት ብካልኩሌሽን ብቕማረ ናይ 50 ዓመት ናይ 100 ዓመት ሓሲቦም ክነግሩካ ከለዉ ግን ኣዝዩ ዘሰክፈካ ብዙሕ ነገራት ኣሎ ዕሽሽ ኣቢል ዕሽልካ ምኻድካ ነቲ ተፈጥሮ ነቲ ነገራት ዘይምዕቃብ እዚ ኸ እንታይ እቲ ኣድቦናትና ኣብቲ ካልእ ነገራት ስለ ዝተግበረ እዩ በቃ ብዋጋቲ ፅሩይ ኣየር ብዋጋቲ ዘይተበከለ ኩሉ ነገራት ቬንቲሌት ዝኾነ ነገራት ካልእ ከተሳልጥ ስለ ትፍትን እዩ ስለዚ ቀዳምነታት ናትካ እንተ ደኣ ተዘይፈሊጥካ ኣብቲ ውልቃዊ ሂወትና እውን ከምኡ ኣሸጋሪ እዩ ዝኾን ስለዚ ኩሉ ብሰባት ዝግበረልና ብፈጣሪ ዝግበረልና ኩሉ ውዕለታት ካብቲ ዝደቐቐ ዝበሃል እንተ ደኣ ኣመስገንቲ ኮይና በቃ ኩሉ እቲ ነገራትና ከምዚ እቲ ሞድ ናትና እቲ ናይ ምስጋና ሞድ ዝበሃል እቲ ዝዓበየ ክልወና ዝኽእል ኢነርጂ ስለዚ ዋላ ሓደ ነገር ከም ቅቡል ከም ውህብ ክንወስዶ ዘይኮነ ኣቕሊልና ክንሪኦ ዘይኮነ that's why እቲ ቴንክ ዩ ዝበሃል ዋላ ብእንግሊሽ ክንሪኦ ከለና ዋላ ብትግርኛ ከ የቀኒለይ ዝዓበየ ነገር ምዃኑ ካብ ውሽጢ ከም ናይ ባሓቂ ቀፃሎ ክትብሎ ከለካ ሓደ ሓደ ዋንታ ኮይኑ ከም ልምዲ ውሰድ እሞ ትርስዖ እንታይ ትብል ከም ዘለኻ እንተ ደኣ if you really mean it ናይ ባሓቂ እንተ ደኣ ትብሎ ኣለኻ ኮንካ ነቲ ትብሎ ዘለኻ ግን ዋላ እቲ ፊሊንግ እቲ ስምዒት ንዓኻ እዩ sometimes ከዓ እንታይ ከይተገበረልና እውን ከነመስግን ንክእል ኣለና እዚ እቲ ሓይሊ እምነት እዩ ምስ ተገበረልካ ዘይኮነ ተመስግን ስለ ተመስግን እዩ ዝግበረልካ እዛ ኮንሰፕት እያ ንሓዛ ኣመስጋኒ እንተኮይና ሓደ ሰብ ዝያዳ ከመስግነሉ ዘለዎ ነገራት ይወሃቡ ቅድሚ ሕጂ ብዝያዳ ብመንፈሳውነት ዝተኣሰረ ነገር ኢና ንፈልጦ ነርና እዚ ኣብዚ ሕጂ እዋን ግን ዝሓድሽ ካቲን እዩ ዝኾነ ሳይንስ እዚ ናይ ኳንተም ዝበሃል ፊዚክስ ወይ ከዓ ሳይንስ ነዚ ነገራት እዚ እዩ ዘንፀባርቐልና ነዚ እዩ ዘራጉዶ ነዚ እዩ ሓቂ ዝገብሮ ዘሎ ስለዚ ነቲ ትደልዮ ነገር ድሮ ከም ዝረኸብካዮ ጌርካ ከተመስግን ከለካ ናባኻ ዝያዳ ኣዝኻ ተቕርቦ ኣለኻ መፀካ ማለት እዩ ኣብ ግዜ ሽግር ኣመስጋኒ ምዃን ንባዕሉ እቲ ኩነታትካ ብዘየገድስ ጉዳታትካ ብፅንዓት ክሰግር ዝሕግዘካ ነገር እዩ ስለዚ ዋላታ 10 ሚእታዊት እንተ ደኣ ኣላ ኮይና እታ ክትመስግነላ ዘለካ ነገር ኣበ እንተ ደኣ ተኪርካ ነዚ ዘሎ ቴስዓ ሽፍን ኣቢልካ እንታይ እዩ ንዑ ንክትብድሆ ንክትፀርቦ ይሕግዘካ እዩ እዚ ዋላ ሳይንቲፊክሊ ዋላ ብመፅናዕቲ ዝተረጋገፀ ኣብ ሕክምና ንዝኣተዉ ተመሳሳሊ ሕማም ዘለዎም ሕሙማት ኣብ ዝተገበረ መፅናዕቲ እቶም ተስፋ ዘለዎም ሆፕ ዘለዎም ኣመስገንቲ ዝኾኑ ፖዚቲቭ ኣዎንታዊ ረኣያ ዘለዎም ዝያዳ ናይ ምሕዋይ ተርእየታት እዮም ኣርዮም ዋላ እቲ ናቶም ኢሚኒቲ ዋላ እቲ ናቶም ነቲ ሕማም ናይ ምቅላስ ክእለት ከዓ ዝያዳ ካብቲ ናይትዮም ከም ዝዓበየ እቲ ዝተገበረ መፅናዕቲ ዘመልክት ስለዚ ኣብ ኩሉ ክፋል ናይ ሂወትካ እዩ ዝሕግዘካ ስለዚ እንታይ ኩሉ ግዜ እቲ ማዕረ ክንደይ ሎም መዓልቲ ዋላ ድብን ዝበለ ፅልሚ ዝበለኹም ኩሉ ግዜ there is a better future ወይ ከዓ ሓደ ፅቡቅ መፃኢ ኣሎ ፅባሕ እንተ ደኣ ኢልካ ሓሲብካ እንታይ ነቲ ሎም ዘለውን ንባዕሉ ሓደ ላይት ብርሃን ትውስኸሉ ኢኻ ካልእ ኦብስተክል ኢልና ነርና ዝሓለፈ ፀገማ ዝመስለና ነገራት ኩሉ ግዜ ልክዕ ከምዚ ገፃት ናይ ሓንቲ ሳንቲም ካልእ ዕድላቱን በቲ ሓደ ወገን ሒዙ ስለ ዝመፅእ እንተ ደኣ ክንሓቅፎ ክኢልና ኤምብሬስ ክንገብሮ ክኢልና ኪነቲ ፀገም ምባልና ከዓ ከም ሓደ ብድሆ ንብቕዓትና ዝፍትን ዘዕብየና ናትና ነገር ተባልሓትነት ዝፍትሽ ነገር እንተ ደኣ ጌርና ወሲድናዮ ንዕብየትና ንረብሓና ክንቂሮ ንኽእል ኢና ስለዚ ከምኡ እንተ ደኣ ኮንካ ኩሉ ነገራት ስሕቦ ኣለካ ከም ዝተማረረሉ ነገር የለን ማለት እዩ ውድቀት ንኣብነት ውድቀት ትምህርቲ ኢልናዮ ዳርጋ እቲ ውድቀት ክንብል ከለና እውን ዳርጋ ብትግርኛ ኔጋቲቭ ወይ ከዓ ኣልታዊ መልእኽቲ ስለ ዘሎ ካብ ውድቀት ከምዚ ጌጋ ክትብሎ ዝተጋገኻዮ ወይ ከዓ ዝተማሃርካዮ ነገራት ክትብሎ ዝያዳ ቀልል ሓፈሻዊ እቲ ውድቀት ዝበሃል ግን ትወዲእካ ምትራፍ ምዃኑ እምበር ከምዚ ሓንሳብ ምግጋይ ወይ ከዓ ምዕንቃፍ ከም ዘይኮነ ማለት እዩ ዝያዳ እቲ ምዕንቃፍ ክንብሎ እውን ይሓይሽ ትዕንቀፍ ሞ ትስእ ግን ኣብኡ ከዓ እቲ ዝበዝሐ ትምህርቲ ኣሎ ምክንያቱ ንሓደ ቅድሚ ሕጂ ትገብሮ ዝነበርካ
تدا ጌርካዮ እንታይ ኢኻ ምልክዕ ክትገብሮ ኢኻ ግን ብዙሕ ነገር ኣይትመሃርን ኢኻ እንተዳ ንሓደ ቅድሚ ሕጂ ጌርካዮ ዘይትፈልጥ ነገር ጌርካዮ ግን ክትጋገይ ኢኻ ግን ኣብቲ ምግጋይ ኢኻ ትምህርቲ ዘሎ ምክንያቱ ፅባሕ ንጎ the same mistake ተመሳሳሊ ጌጋ ይትፍፅም ኢኻ ድምር ናይ ዝኩሉ ነገር ከዓ እንታይ ይበሃል ተመክሮ ናይ ሂወት ይበሃል እቲ ብዙሕ ተመክሮ ዘለዎ ሂወት ከዓ ብዙሕ ነገራት ኣብ ሂወትካ ዓምም ይኽእል ምክንያቱ ሂወት ዝመሃረቶ ነገር ብዙሕ ስለ ዘሎ ከምኡ ዘጋጥመና ጥዕናዊ ፀገም ንባዕሉ attention ኣድህቦናትና ኣብ ጥዕናና ዝያዳ ንክንገብር ከምኡ ሓሊፉ ግዜያውነት ናይ ሂወት ክትርዳውን ሓደ ግዜ እቲ ኣነባብራና ናይ ሂወትና ኣዚፍ ከምዚ 1000 ዓመት ንነብር ወይ ከዓ ዘይንመውታ ዓይነት ጌርና ኢና ንነብር በቃ ክንገብሮም ዘለና ነገራት indefinitely postpone ንገብሮም ንቐፃሊ እንታይ ዝበሃል ነናውሖም ፅናሓለይ ንብሎም ከነድበሎም ዘለና ነገራት ኣይነድበሎም ኣገዳስነት ናይ ግዜ ኣይንርዳእ time is limited በቃ ግዜ ሓፂር ምዃኑ እንተዳ ቀፃሊ ትርዳእ ኣለካ ኮንካ ግን እቲ ነገራት እቲ እንታይ ነቲ ኣብ ሂወት ዘገድሰካ ነገራት ንክትዓምም የኽእለካ እዩ ዳስ ዋይ ሓደ ግዜ ከምዚ 10 ዓመት ተሪፈና ከለዋ ትንበሃሉ መሓሻ ሓደ ግዜ ትብለሉ እዋናት ኣሎ ምክንያቱ ነተን 10 ዓመት ኣዝኻ ከምዚ ሰንጥራይ ተሪፈና ኣለዋ ኢልካ ስለተሓስብ ቀፃሊ እንታይ ዝበሃል ትገብሮም ዝነበርካ ነገራት ቀፃሊ ከምዚ ተወንዝፎም ዝነበርካ ነገራት ክትገብሮም ትግደድ ኢኻ ደፋእካ እዩ እዚ ናይ ግዜ ገደብ ዝበልናዮ ሳምታይምስ ከነምፅኦ ዘለና ዝበልናዮ እውን ብከምዚ ዓይነት ርድኢ ሶ ኣብ ሂወት ተሪእናዮ ብዓብ ደረጃኻ ከምኡ ነገር ስለዚ ጥዕና ነገር ጉዱል ክብል ከሎ እንታይ እዩ ኦኬ ከምዚ ኣሎ ከምዚ ድሓር ኣብ ካልኦት ሰባት ርህራሄ ንክህልወና ዝገብር ይውን ቀፃሊ ንስኻ ጥዑይ ስለ ዘለኻ ከምዚ ካልእ ሰብ ዘይሓምም ወይ ከዓ ዝኾነ ዘይስማዓካ እንተደኣ ኮይኑ ንስኻ ዝኾነ ነገር ብምግጣሙ ዋላ ፀገም ንዓኻ ሂሚሊቲ ትሕትና ንክምረካ ንካልኦት እውን ድንጋፀ ንክህልወካ ዝገብር ዓይነት ነገራት እውን ክኸውን ይኽእል እዩ ስለዚ እንታይ እዩ ነብሲ ወከፍ ዝመፅእ ብድሆታት ወይ ከዓ ሽግራት ኢልና ዝሓስቦ ነገራት ናቱ በረኸት ናቱ ትምህርቲ ሒዙ ዝመፅእ ነገር ስለ ዝኾነ what am I here to learn እንታይ ክመሃር ተደልዩ ዘሎ ኢልና እንተደኣ ክንቅበሎ ክኢልና ኣብ ክንዲ ንቃወሞ እንታይ ካብኡ ብዙሕ ነገራት ክንከስብ ንኽእል ኢና ኦልሬዲ ነቲ ዘሎ ምቅዋምና ግን ኮንትነት እዩ ብዙሕ እዋን ዘይምሕጓስ ካብ ምንታይ ዝመፅእ ነቲ ዘሎ ንቃወሞ ስለ ዘለና እዩ ኦኬ እቲ መፅኡ ዘሎ ሪዛልት ትውፅኢት ኦልሬዲ ህልው እዩ ስለዝተቃወምናዮ ዝቕየር ነገር ኣይኮነ ዋላ ከምዚ ስለዝተቐበልናዮ ከዓ ዝቕየር ነገር ኣይኮነ ምቕባልና ግን ንዓና እንታይ ንረብሓና እዩ ምክንያቱ ክውን ስለ ዝኾነ ክትቂሮ ስለ ዘይትኽእል ንኣብነት ሕማቅ ወይ ከዓ ንሓደ ዘይድለ ነገር ተቐቢልካዮ ማለት ኣሎ ኢኻ ትብል ዘለካ ዳ እምበር ክቅይሮ የብለይን ማለት ኣይኮነን ኦኬ ስለዚ እዚ ክንፈላልዮ ንክእል ኣለና ተቐቢልካዮ ማለት ግን እዚኣ ተናሒዝ ዘላ ክውንነት እያ ካብኣ ተበጊሰ እንታይ ይገብር ኢልካ ክትሓስብ ከለካ ግን ብዙሕ ነገራት ተምፅእ ትኽእል ኢኻ ድሓር እንታይ ኩሉ ግዜ ሂወት ኮዝ ኤንድ ኢፌክት እዩ ሓደ ነገር ኣሎ እቲ መጀመርያ ዝነበረ መበገሲ ከዓ እንታይ ይሰርሕ ነቲ ውፅኢት ተምፃልና ስለዚ ኣብ ክንዲ ብውፅኢት ትበኣስ እቲ ውፅኢት እንተደኣ ከምቲ ዝደልዮ ስኻ ዘይመፀ ኮይኑ ነቲ ውፅኢት ዘምፀአ ኮዝ ወይ ከዓ ጠንቂ ንዒኻ ክትኣሊ ክትፍትሽ ዘለካ ብፍላይ ምስ ዓወታት ተኣሲርና ብዝረኣናዮ ነገራት እውን ንሱ ኢና ርኢና እቲ ሪዛልት ዝወሃበና ዘሎ ምስቲ ወረቐት ንኣብነት ተምሃራይሲ እንተዳ ሪዛልት ተዋሂቡ ሕማቕ ውፅኢት ነቲ ወረቐት ኣይኮነን ክቐዶ ዘሎ ወይ ከዓ እሱ ይኮነን ፀገም እቲ ሪዛልት ይኮነን ፀገም ወይ ከዓ እቲ መምህር ኣይኮነን ፀገም እቲ ፀገም እሱ ኣየፅንዐን ኣይተዳለወን ሶ ከም ውፅኢት ከዓ እቲ ሪዛልት መፅኡ ሶ ምስቲ ክውንነት ዘይኮነ ንዑ ቅበሎ ኦኬ ዳስ ዘ ሪያሊቲ ምክንያቱ መጀመርያ ምቕባል ማለት መፍትሒ ምንዳይ እውን ኦኬ ንሱ እዩ ብዙሕ እዋን ዲናያል እንተደኣ ኣሎ ኮይኑ which means ዲናያል ማለት ከምዘየለ ነገራት ሓሲብካ ኖ እዚ ናተይ ኣይኮነን ከምዚ ስለ ዝገበርኩ እቲ መምህር ከምዚ ኢልቢል ንበር ኣነ ኣገልምልታት እንተደኣ ትብል ኮንካ ነብስኻ ኢኻ ትዕሽ እውን ንዑ ይኮንካ ምክንያቱ እንታይ ኣብ ክንዲ ክትመሓይሽ ትፍትን እንታይ ኢኻ ትገብር ዘለኻ ነቲ ነገራት እናውሕ ኣለኻ ምክኒት ትድርድር ኣለኻ ዝበልናዮ ምክኒት ከዓ ማዕረ ክንደይ ዋላ ፀብቕ ከምዚ ውፅኢት ኣየምፅእን እዩ ኣብ ክንዱ ግን ኦኬ ኖ እዚኣ ናይ ብሓቂ ናተይ እያ ትቕበላ እየ ምባልካ ግን እንታይ እዩ ተሓጒስካሉ ወይ ከዓ ርዒምካዮ ዘይኮነ ካብኣ ተበጊስካ ግን ትሰርሕ ታገብር ኣለኒ ዳስ ዋይ ምስቲ ውፅኢት ኣብ ክንዲ ትበኣስ ምስቲ ጠንቂ ምስኡ ከመይ ጌርካ ከምዚ ክትቅይሮ ትኽእል ትሓስብ ሰው ኣብ ኩሉ ክፋላት ናይ ሂወትካ ብኸም መንፅር እንተዳሪእና ነቲ ነገራት ንምንታይ ይኸውን ኣብ ክንዲ ንብል ኦኬ እዚ ኮይኑ ዘሎ
እንታይ ነገራት እዩ ኣባይ ዝገበርኩ ወይ ቅድሚ ሕጂ ዝኾንኩ ሂወተይ ኣስዒቦ ዘሎ ብምባል ብሓድሽ መንፈስ ክንጅምሮ ንኽእል ኢና ስለዚ ጥቕምታት ናይ ኣምስጋን ምዃን ኦልሬዲ ርኢና ኢና ዋላ ብመፅናዕቲ ዝተረጋገፀ ግን ቀንዲ መሰረት ናይ ሓጎስ እዩ ክሳብ 25 ሚእታዊት ወሳኺ ኣብ እቲ ናትካ ደረጃ ናይ ሓጎስ እዩ ዘሎ ኣብ ገሊኡ 10 ብሎ ኣብ ገሊኡ 25 ሚእታዊት ካልእ እቲ ፍርሒ ነገራት ኣልታዊ ተሓስባታት ምጭናቕ ብዙሕ ነገራት እዮም ዝጎሉ ምክንያቱ እዚ ነገራት እዚ ብእምነት በቲ ኣወንታዊ ተሓስባ ስለ ዝትካእ ካልእ ጥዑይ ይገብረካ ካብ ኩሉ ዘይኮነ ሓሳባት ኣልዩ ፅቡቅ ድቃስ ካብ ጭንቀት ነፃ ትኾን ብዝግባእ ክትሓስብ ትኽእል ክላሪቲ ንፁርነት በካ እዚ ነገራት ዝተሎ ከምኡ እንተደኣ ኮንካ መስጋን እንትኾንካ ከዓ ናይ ከም ማግኔት ኢኻ ልክዕ ከምዚ ናይ ማግኔት ሰባት ትስሕብ ኢኻ ምክንያቱ ሰብ ናባኻ ክርኢ ከሎ ሓደ ፖዚቲቪቲ ሓደ ኣወንታዊ ነገር ስለ ዝርኢ እቲ ዝምድናኻ ምስ ሰባት ይኹን ኣብ ስራሕኻ ከባቢኻ ኣብ ገዛኻ ኣዝዩ እንታይ እዩ ዝኸውን ስሙር እዩ ዝኸውን ከምኡ ንዘጋጥሙ ጉዳያታት ብእምነት ፅንዓት ክሰግር የኽእለካ ኢልና ኣለና ካልእ ኣመስጋኒ ምዃን ኩሉ ግዜ ኣብቲ ዘለካ ነገራት ብምትኳር ኣብ ዘይብልካ ዓይነት ዝያዳ ግዜ ከይትቐትልን ምስ ካልእ ሰባት ከይትወዳደርን የኽልክለካ እዩ የገላግለካ እዩ ምክንያቱ ብዙሕ እዋ እንታይ ምስ ካልእ ሰባት ክትወዳደር ከለኻ እቲ ናይ ምስጋና መንፈስ ጠፊኡ ኢሎ ማለት እዩ ምክንያቱ እንታይ ኣብቲ ዘለካ ኣብ ክንዲ ተድብ ኣብቲ ዘይብልካ ኩሉ ግዜ እቲ the grass is green on the other side እዩ ዝበሃል እቲ ኣብ ኢድካ ዘሎ ወርቂ ዳርጋ ጨርቂ ኮይኑ ስለዝስማዓካ ነቲ ዘለካ ባሊ ነገራት ንዕሽ ምባልካ እንታይ ኢኻ ትገብር ኣብታ ናይቲ ጎረቤትካ ወይ ከዓ ናይቲ ካልእ ኣሎ ኢልካ ተሓስቦ ነገራት ኢኻ ትጥምት ዝሕዝን ንስኻ ተመሳሳሊ ነቲ ናትካ ዝስኻ ዘለካ ነገራት ጥምት ምዃን እዩ ከምኡ ዓይነት እቲ ናይ ሂወት ፓራዶክስ ኣብ ክንዱ ግን ንዓኻ ዘድልየካ ምሳኻ ዝኸይድ እቲ ናትካ ናይ ሂወት ኒት ንስኻ ኢኻ ትፈጥሮ ንስኻ ኢኻ ትፈልጦ ሶ ምስኡ ጥራይ ኢኻ ከተተኮር ናብኡ ጥራይ ኢኻ ተድብ ዘለካ ዘይኮነ ነፍሲ ወከፍ ክስቶ እንታይ ገይሩ ኣነ እንታይ ክገብር ኣለኒ ዝብል ዓይነት መንፈስ ተደኣ ኣለካ ኮይኑ እዚ ምስጋና ኣመስጋኒ ምዃኑ ስለ ዘይመፅእ እንተደኣ መስጋኒ ኮንካ ናብቲ ኢኻ ትኸይድ ክልቲኡ ነገር ኣብ ሓደ እዋን ክመፅእ ኣይከኣልኒ ስለዚ እቲ ኣመስጋኒ ምዃን ካብዚ ነገራት ዝኣሊካ ኣሎ ማለት እዩ ብቐንዱ ግን ስለምንታይ እቲ ፅቡቅ ኢልና ንሓስቦ ነገር ንኣብነት ወይ ገንዘብ ወይ ካልእ ነገራት ቀፃሊ ሓጎስ ዘይበና ንዝብል ተደኣ ሪኢና ሄዶኒክ ኣዳፕቴሽን ዝበሃል ኣሎ ንስኻ እንታይ እዩ መጀመርያ ሕጉስ ትብል ግን ትለምዶ መጀመርያ ቤዝ ላይን ሃፒነስ መጀመርያ መዓልታዊ ዘሎ ሓጎስ ናትካ ቤዝ ላይን ወይ ከዓ መጀመሪ ተደኣ ኮይኑ ንኣብነት ኣይ ጎት ኒው ካር ሓዳስ መኪና ረኪበ ኢትስ ግሬት በቃ ደስ ይብለኒ ዝብል ስምዒት ኣብዚ ክወስደካ ኣብዚ ፒክ እዚ ኦኬ ግዜ ዳኸደ ከይድ ከሎ ድሕሪ ናበይ ክወርድ ናብታ ዝነበርካ ኢኻ ትወርድ ኣብጎተካ ግን ኦኬ ወላ ሓደ ኖርማሊ ኢንሻአላ ከምቲ ናይ መጀመርያ ኤክሰርሳይዝ ዝገበረካ ዝዕገበካ ይቅፅል ሪዛልትስ ናይ ሂወት ተኾንኹም ገንዘብካ ተኾንኹም ትትረኽቦ ነገራት the same ኣብ ኔጋቲቭ ወይ ከዓ ኣልታዊ ነገራት ተኾይንካ the same ተመሳሳሊ I failed my exam it's dreadful በቃ እዚ ዘይፅወር እዩ ኤግዛም ሰሪፈ በቃ እዚ ኣይፅወሮን እዩ በቃ እዚ ዘይከውን እዩ ኖላ ድሓን ተረጋጋ ገለ ቁር መዓልቲ ፅናሕ ገለ ኢኻ ትብሎ ሽዑ ውሽጥኻ እንደን ገለ ቁር ምስ ፀኒሐ ገለ ኦኬ ድሓን ስ ኖርማል ኢልካ I failed my exam ግን that's okay ሓኒ that's okay ስለዚ ኩልኻ that's okay ናብ ዝብል ኢኻ ትመፅእ መወዳእታ so እቲ ቤዝ ላይን ናትካ ኢኻ ከተልዕሎ ከተትሕቶ ዘለካ ማለት እዩ እምበር እዚ ኤክስተርናል ነገራት ግዳማዊ ነገራት ዘምፅኦ ነገራት ልክዕ ከምዚ ናይዚ ክሳይ ቀልጢፉ ዲሞ ናብ ታሕቲ ዝወርድ ነገር ዝቕፅል ነገር ኣይኮነን ስለዚ እዚ ሄዶኒክ ኣዳፕቴሽን ዝበሃል ዳስ ዋይ ከምዚ ሚእቲ ደሞዝካ ሚእቲ ተነይሩ ተደኣ 200 ተገይርካ ዓብ ነገር ኮይኑ ይስማዓካ 1000 ዝተገበርካ እዛ ዓብይ በቃ ድሕርስ ኣይሓትትን 10,000 እዛ ሓሲበ ይፈልጥኒ 10,000 ተኮይንካ እሞ ወላ ሓደ ድሓር 10,000 ትበፅሖ ንግዜ ሕጉስ ትብል ድሕሪኡ ክላ ኖርማሊ እንታይ እሞ ድሓር ጠለባትካ ከም መንፅርካ ዓቢ ብድሕሪኡ ከዓ ካልእ ነገራት ትደሊ እንደገና ገለ ብመንፅር ማትሪያል ነገራት ተኺልካ ይኹም ብመንፅር ካልእ ሪዛልትስ ናይ ስራሕ ናይ ትምህርቲ ገለ ንሎ ዘለናዎም ከምኡ ነገራት ከምዚኣ ተሒዘ ከምዚኣ ተበፂሐ ገለ ዝበሃል ነገራት ተደጋዊ
ከምዛ ዓይነት ባህር ስለ ዘሎ ኣይከየድኒ ዋላቲ ፅቡቅ ነገር ኣብቲ ኣሉታውን ናብ ከምዚ ክትመልስ ስለ ዝኽእል ዳስ ዋይ ድሕሪ 2 ዓመት ኢሎም ሓደ ሎተሪ ዝበፅሖ ሰብን ሓደ እግሩ ዝተቆርፀ ሰብን ድሕሪ ዓመት ወይ 2 ዓመት ናብቲ ናይ ቅድም ዝነበሮ ሓጎስ እዮም ዝምለሱ ኣላሕዳ እቲ ሓደ ሎምዶ ምስ ዋሃድ ከም ሪያል ትቕበሎ እቲ ሓደ ከዓ እቲ ሚልዮን ገለመታት ረኺቦ ሓደ ፍሉይ ሓሲቦ ዝነበረ ከም ኖርማል ምስ ዋሃድ ኖርማል እዩ ዝኸውን እቲ ዩስት ዝፈጥረሉ ዝነበረ ሓጎስ የለን ዳስ ዋይ ቀፃሊ ትኸይድ ንኣብነት ንርኣዮ ዶ ኣብ ካፈታት ንርኣዮ እሞ ሓድሽ ካፈ እንደገና እቲ ሓደ ምስ መፅኻ እቲ ሓድሽ ወይ እቲኣ ትለምዶ ነገራት እቲ ምልማድ ዝበሃል ነገር እዩ እዚ ሄዶኒክ ኣዳፕቴሽን ዝበሃል ዘሎ ነገር ስለዚ እዚ ምልማድ እዚ ክትቃለሶ እንተደኣ ኮንካ እቲ ኣቲቲድ ኦፍ ግራቲቲድ ዝብሎ ንሱ ከተምፅእ ትክእል ኣለካ እዚ ናይ ምስጋና ሂወት በንፃር እዚ ናይ ግራቲቲድ መስርሕ ቀፃሊ መዓልታዊ ክፋል ናይ ሂወትካ እንተደኣ ጌርካዮ ኣብ መዓልቲ ኣትሊስት ከተመስግነሎም ዘለካ 3 ክሳብ 5 ነገራት ተነፊዕካ 10 ግን ቀፃሊ መታን ክትገብሮ ኣትሊስት 3 ወይ 5 ነገራት ተደኣ ጠቀስ ከይልካ ካብ ግላዊ ሂወትካ ካብ ስራሕካ ካብ ጥዕናካ ካብ ማሕበራዊ ሂወትካ ዳበልካ እዚኦም ቀፃሊ ብዝገበርካሉ መጠን 10 ክሳብ 25 ሚእታይ እቲ ናትካ level of happiness ወይ ከዓ ናትካ ዕግበት ናትካ ሓጎስ ውስኽ እዚ ፕራክቲካሊ ተግባር ዝረአ ነገራት እዩ ማለት እዩ ሳብ መጀመርያ ምናልባት ዘይክመስለካ ቀሊል እንተዳ ሕጂ ጅምረላ ኮንካ ኩሉ ግዜ እንታይ ኢልና ልምድታት ምስ ተኣከቡ ካምፓውንድ ምስ ገበሩ እዮም ናብቲ ላዕሊ ዝኸዱ እዞም ኣቶሚክ ሃቢት ኣቶማዊ ሃቢት ዝበልናዮ ወይ ከዓ ኣቶማዊ ልምድታት ዝበልናዮ ስለዚ ኣብዚ ናይ ፕላቶ ግዜ ብዘለካሉ ሰራሕ ትክእል ኣለካ መወዳእታ ሽዑ ግን ትውፅኢት የርእየካ እዩ ስለዚ ጥቕምታት ናይ ግራቲቲድ ናይዚ ምስጋና ከም ዝበልናዮ ኣብ ኩሉ ክፋል ናይ ሂወትና እዩ ዝኸይድ ኢሞሽናሊ ወይ ከዓ ስምዒትናትና ዝያዳ ዝተረጋጋእና ነገራት ንቕበል ሓይሊ ዘለና ንሰባት ምውድዳር ገዲፍና እቲ ቅንዕናትና ዝቕንስ ዝያዳ ዘሐጉስ ነገራት ጥራይ ንጥምቲ ዓይነት ሰብ ክንከውን ኢና ፐርሰናሊ ወይ ከዓ ብግላዊ እንተዳሪኻ ኸ ኣብ ማተርያል ኣብ ደጋዊ ነገራት ዝያዳ ተተኮር ተዳኣ ነርካ እቲ ኣብኡ ዘለካ ተኩሮ ቁሩብ ቅንስ ንኽብል ዝያዳ ብዛዕባ ካልኦት ሰባት ንኽትሓስብ ካብ ኣነ ንሕና ዝብል ነገራት ንኸተምፅእ ብዛዕባ ገዛ ርስኻ ዘለካ ስምዒታት ንኽበርኽ ነገር ገብረካ ማለት እዩ መንፅር ጥዕናኻ እዚ ክንገልፆ ፀናሕና እዩ ቀሊል ነገር ኣይኮነ ኣብ ምንዋሕ ዕድሜና ኣብ ኳሊቲ ወይ ከዓ ዓይነት ናይ ድቃስና ኣብ ትናትና ሓፈሻዊ ኢነርጂ ኤክሰርሳይዝ ንክንገብር ሕግዘና ኩሉ ዋላቲ ካርዲዮቫስኩላር ሪስክ ዝበሃል እዚ ዋላ መፅናዕቲ ዝገብሮ ዘለዎ እዮም ምክንያቱ ኣብዚ ሕጂ እዋን ካብቶም ቀንዲ ቀተልቲ ዝበሃል ኣብዚ ሕጂ እዋን ዘሎ ሕማም እዚ ምስ ስትረስ ምጭንቀት ምስ ዓይነት ኣመጋግባ ዝተኣሰር እዚ ናይ ልቢ ፀገም እዩ ፅበት ናይ ሰራዊር ደም ብምግባር ኢንፋርክሽን ወይ ከዓ ዋቅዕ ልቢ ትገብር እዚ ኣቲቲድ ኦፍ ግራቲቲድ ወይ ከዓ እዚ ናይ ምስጋና ሂወት ዓይነት ምንባር ቀፃሊ ክፋል ናይ ሂወትካ ምግባር ነዚ ነገር እዚ ብዓብዪ እዩ ዝቕንሶ ካልእ ኣብ ኬር ኣብ ስራሕ ንባዕልኻ ፅቡቅ ዝኾነ ብስራሕ ዝምድናታት ክህልወካ እዩ ብመንፅሩ እቲ ኔትወርክ ናትካ ተደዓቢኻ ፅቡቅ ናይ ስራሕ ዕድላትን ፕሮሞት ናይ ምዃን ወሳኺ ናይ ስራሕን ናይ ካልእን ክህልወካ እቲ ፕሮዳክቲቪቲ ናትካ እቲ ፍርያምነት ናትካ ከዓ ብመንፅሩ ወሳኺ ሶሻሊ ማሕበራዊ ነገራት ተርእይና ኣብ ሓዳርካ ስሙር ዝያዳ ክኸውን እዩ ጥዑይ ዝኾነ ዝምድና ክትመስርት ኢኻ ፍሬንድሽፕ ዝምድናታት ምሕዝነት ናትካ ከምኡ ዕሙቕ ዝበለን ኣዝዩ ከምዚ ሰሓቢ ንኸውን እዚ ነገራት ተደኣ ኮይኑ ብኸመይ ኢና ናብ ፕራክቲካል ስከነምፅእ ናብ ተግባር ከመይ ኢና ንጅምሮ እዚ ነገር እዚ ቀፃሊ ኣነ ኣይ ፐርሰናል ዝገብሮ ቀፃሊ እቲ መዓልታዊ ሓደ 3 ክሳብ 5 ትፅሕፈሉ ከምዚ ናይ ግራቲቲድ ጆርናል ዓይነት ክህልወካ ኣለዎ እዚ ሕጂ ዋላቲ ሞባይልና ከምዚ ክንጥቀመሉ ንኽእል ኢና ምክንያቱ ነብሰ ከፍ ኣፕሊኬሽን ነብሰ ከፍ ዘለናይ ሓሳብ ናቶ ኣፕሊኬሽን ስለዘሎ ናይ ግራቲቲድ ገለ ንባዕሉ ናቶ ኣፕሊኬሽን ኣሎ ወይ ከዓ ብፅሑፍ ተጌርናዮ ብኢድናኻ ዝበለፀ ኸውን ሎ መዓልቲ ንከምዚ የመስግን ልካ ክትፅሕፎ ከለካ ሓደ እቲ ክትፅሕፎ ከለካ ሪዋየር ኸውን ኣሎ እቲ መልእኽቲ ናብ ርእስኻ ቀፃሊ በፃሕለ ምክንያቱ እቲ ሞተር እቲ መልእኽቲ ዘመሓልፎ ናብቲ ብሬን ስለዚ እቲ ምፅሓፍ ኣገዳስነት ኣለዎ ስለዚ ከምዚ ዓይነት ልምዲ ክነጥር ክንክእል ኣለና እዚ 2 ግዜ ተጌርናዮ ዝበለፀ ንጎ ክንጅምሮ ከለና እቲ መዓልቲ ክንድቅስ ከለና ከዓ ስለዚ እዘን 2 ክፋላት ናይ መዓልቲ ሰት እንተደኣ ጌርናዮ ፅቡቅ ጌርና ቁልፊ እየን ምክንያቱ ንጎ ብምስጋና ምጅማርካ ነቲ መዓልቲ ኣዝዩ ይብርሆ
ብምስጋና ምዕጻብካ ምሸት ከዓ ንዝነበረ ነገር ኩሉ ደምሲስካ ብሓድሽ መንፈስ ነቲ ዝቕፅል ዘሎ ከም ዝጅምር እዩ ዝገብር ኣብዚ ሎም መዓልቲ ብዝሓለፈ ሰሙን ኣብ ዝሓለፈ ወርሒ ኣብ ስራሕኻ ኣብ ሓፈሻዊ ሂወት ናይ ከባቢኻ ኣብ ገዛእ ርእስኻ ኣብ ሂወት ናይ ስድራኻ ናይ ኩሉ ነገራት እንተደኣ ሓሲብና ነመስግነሎም ነገራት ብዙሓት እዮም እቶም ደቀቕቲ ኢልና ንሓስቦም ጥራይ ክንርስዖም የብልና ምክንያቱ ኣብኦም እዩ ዘሎ እቲ ነገር እዚ ናይ ምስጋና ከውሒ ንብሎ ዘለና ከዓ ከምዚ ዓይነት ከምዚ ማርብል ነገር ተደኣ ረኺብና ብከምዚ ዝተዋቕረ ከዓ እንታይ ቀፃሊ ዘዘኻኽረና ማለት እዩ ንዓ ሕዚ ኣቢልና ከነመስግነሎም ዘለና ነገራት ክንረአ ከለና እንታይ ዝያዳ ሰሓቢ ገይሩ ኣእምሮና ናብ ከምኡ ስለዚ እንታይ እዩ ዝገብር ዘሎ ኣእምሮ ካብቲ ዘየድላ ሓሳብ ኣይተመላኣለይን የለን ዝብል ኩነት ወፂኡ ናብ ምንታይ ይገብር ኣሎ ናብ ምንታይ ንስሕቦ ኣለና እቲ ሓሳብ ናትና እቲ ኣእምሮ ናትና ኣብቲ ኣለኒ ከምዚ ተገይሩለይ እዩ ከምዚ ኣለኒ እዚ ነገራት ዘሕጉሰኒ ናብ ዝብል ነገራት ከነምፅእ ከለና እቲ ስትሪም ናቱ እንታይ ናብቲ ፖዚቲቭ ዝኾነ ናብቲ ኣዎንታዊ ዝኾነ መፅእ ኣሎ ብመንፅሩ ከዓ ኣዎንታዊ ዝኾነ ነገራት እዩ ዝስሕብ ነስዋይ ኣብ ደገ ንራእዮ እንተደኣ ሕጉስ ኮንካ ተበጊስካ ኩሉ ነገራት እዩ ዘሐጉሰካ ዋላ ኣብቲ ኣልታዊ ኢልካ ዝሓሰብካስ ናብ ፅቡቅ ንክትቀይሮ ቀሊል እዩ ዝኾን ብመንፅሩ እንተደኣ ርእስኻ ተረቢሽሎ ከዓ ዋላ ሓደ ሁዱ ቦታ ከምዚ ዝተረበሸ ኮይኑ ይስማዓካ እቲ ቦታ እቲ ዋላ ሓደ ድምፂ ትፃወር ካልእ ነገራት ገለ ብቐሊሉ ትትንከፍ ኢኻ ትኾን እንተደኣ በቲ ጀሚርካ ኸ ዝተረጋግኣኻ ንኩሉ ነገራት ትፀወር ትኽእል ስለዚ ብመንፅሩ እንተደኣ ኮይንካ እቲ ዝበልናዮም ኩሉ መዳያዊ ቤነፊትስ ወይ ከዓ ጥቕምታት ኣለወካ ካልእ ምስጋናና ብምግላፅ ከም ንብሎ ዘለና ንኩሎም ኣብ ሂወትና ኣዎንታዊ ተራ ዝተፃወቱ ሰባት ምስጋና ብምግላፅ ብተግባር ክኸውን ይኽእል እዩ ብቃል ብፅሑፍ ብህያብ ኩሉ ነገራት እዞም ነገራት እዚኦም ቀፃሊ ክንለማመዶም ክንክእል ኣለና ካልእ የቀኒየለይ ምባል ቀፃሊ ምዝውታር ታንኪዩ ንብሎ ዘለና ካብ ልብኻ ማለት እዩ ፍሽኽታ ክፋል ንባዕሉ ሓገዝ ንደልዩ ሰባት ብሕጉስ መንፈስ ሓገዝ ምሃብ ምግልጋል ዓቕምኻ ኪነ ዓቕምኻ እውን ኣይትሕተት ኒኻ ቀለል ዝመስሉ ነገራት ግን ከዓ ክትገብሮም ተኽኢልካ እሶም እዮም እቶም ቀንዲ መሰረት ናይ ሓጎስ ናትና ስለዚ መዓልታዊ ዝኾነ ናይ ሕያውነት ተግባር በቃ ሓደ ቻሪታብል ዝኾነ ኣክሽን ክትገብር ትክእል ኣለካ ንስድራኻ ዓርትኻ ግዜ ምሃብ ንሶም ምዕላል ምዝርራብ ይቕረብ ምባል ከም ዝበልናዮ ነገራት ናይ ሕሉፍ እሱር ካብ ትኸውን ንዖም እንተደኣ የቕረ ኢልካ ዓፂኻዮ ንስኻ ኢኻ ትመሓር እቲ ካልእ ሰብ ኣይኮነን ዝመሓር ማለት እዩ ሰውቲ ጥቕሚ ብቐንዱ ንዓና ክሳብ ዝኾነ ምክንያቱ ሪዘንትፉል ዝኾነ ኣእምሮ ወይ ከዓ ገና ከምዚ ናይ ሕሉፍ ነገራቱ ዘይረስዕ ኣእምሮ ሒዝካ ንመፃኢ ክትዕልም ኣይትኽእልን ኢኻ ስለዚ ይቕረ ክንብለሎም ዘለና ሰባት ኮይኖም ይቕረ ክንብለሎም ኣለና ምክንያቱ ኣብታ ደረጃት እያ ኣብታ ኩነታት እያ እታ ዓቕሞም እታ ደረጃ ንቕሓቶም እዮም ገይሮም ጀስት በቃ ከምዚ ኪንየት ነገር እቲ ነገር ብምፍፃሙ ካልእ ንዓኻ ናይ ሂወት ትምህርቲ ካልእ እስኻ ዘይትፈልጦ ነገር በረኸት ሒዝልካ ከም ዝመፅእ ብምእማን ሓፈሻዊ ሕጊ ናይ ተፈጥሮ ክትቅፅል ትክእል ኣለካ እንተዘይኮነ እንታይ እቲ ነገራት ስምዒታት እስኻ ኢኻ ትሕዞ ዘለካ እምበር እቶም ሰባት ኣይኮኑን ዝሕዝዎ ዘሎ ንዓኻ እዩ ዝጎዳእካ ከም ትማል ዝበልና እዩ ዝኹን ነፍስኻ ንባዕሉ ብዙሕ ጌጋታት ዝፈፀመት ሕሉፍ ተደኣ ኣለካ ኮይኑ ዋይ ሹድ በቃ ንዓ ሲርካ በቃ ስኺ ገለ ልዕሊ ሰባት ከማን ነብስና ኢና መጀመርያ ይቕረ ምባል ክንለማመድ ዘለና ምክንያቱ ነብስና ይቕረ እንተደኣ ክንብል ዘይንኽእል ኮይና ንካልኦት ሰባት እውን ይቕረ ክንብላ ይንኽእል ኢና ሴይ ፎር ኤግዛምፕል ኣነ ኣብ ዝሓለፈ ክገብሮም ዝግባእኒ ብዙሓት ጌጋታት እንተደኣ ፈፂመ ክገብሮም ዘይነበረኒ ኮይኖም ኣብ ክንዲ ቀፃሊ ነብሰይ ከምኡ ገይረ ዝሃርማ ኦኬ በቃ እዞም ነገራት እዚኦም ኮይኖም ኣብቲ ሽዑ እዋን ክገብሮ ዝነበርኩ ደረጃ ንቕሓት ይሳያ ነይራ ምስኦም ዓፅወቲ ሕሳበይ ነብሰይ የቕረብለላ ሰልፊ ኢስቲም ናተይ የምፅኦ እንድሕር ሕጂ ከዓ እዞም ነገራት እዚኦም ንኸይደግሞም ከዓ እንታይ ይገብር ምስ ነብሰይ መሊሰ መብፅዓይ ቃለይ የሕድስ እምበር ኖ በቃ እንታይ ትርጉም ኣለዎ በቃ በጃኻ ኣነ ላይክ ኣሎ ብዙሓት ሰባት ኣጋጥሞም ኮንቲ ሰበይ በቃ ዝኸውን ኣይኮንኩን ገለ ዳበልካ 10 ግዜ ነቲ ርእስኻ ዳሃረምካ ኣብ ከምኡ ዓይነት ዓንኬል ተደኣ ትነብር ኮንካ ይትወፅን ኢኻ ስለዚ ነዚ ነገራት እዚ ንኸይትገብር እንታይ እዩ እቲ ምስጋና ዝበሃል ቁልፊ እዩ ብዙሕ ነገራት ከለዎ ሰብ ነታ ንእሽተይ ዘላ ኣሉታ ዳሃረመ ቀፃሊ ንዓ ከምዚ ቁስሊ ዳፋሕተረ ዝኸይድ ሰብ ብዙሕ ኣሎ ከምኡ ንኸይከውን ንዓ ሂል ክትገብራ ክተሕውያ ክትክእል ኣለካ ኢሞሽናሊ ማለት እዩ ሶሻሊ ኩሉ ነገራት እንደን ኣብቲ ዝዓበየ
ቢግ ፒክቸር ናይ ህይወት ኣተኪርካ ከዓ እንትገብር እቲ ጌጋ ምግባርካ ሰብ ምዃንካ ተቐበሎ እንትኸይድ ዋላ እቲ ዕቤት ብዘይ የገድስ እዚ ዳርጋ እቲ ዝበልናይ ቀጻሊ ክዳገም ስለ ዘለዎ እዩ ካልእ ንሕሉፍ ኣብ ንዝክረሉ ንባዕሉ ትጽብኦ ዝነበረ ዘኽርታት ዳምፃና ኣብኡ ምትኳር ቀጻሊ ነዚ ሕጂ ዘለውን ከነመስግኖ ክንክእል ኣለና ብዙሕ እዋ እንታይ እዩ ኣብ ሕሉፍ ንምንዮም ዝነበርና ግን ከዓ ዝኾኑ ነገራት እንታይ ንገብር ንዕም ርሳዕ ኣቢልና ከዓ ካልእ ኣብ መጻኢ ንደልዩ ነገራት እንደሊ ድሓን ነው በቃ ከምዚኣ ጥራይ እትወኒ ወይ ከዓ ከምዚኣ ጥራይ ሃበኒ እምበር ብድሕሪስ በቃ ወዲየ ገለ ትብል እሞ ኣብኣ ምስ በጻሕኻ ክላድሓን እሞ ካልእ እዚ ዘለናዮ እዚ ኦልሬዲ ኣብዚ ሕጂ እዋን ዘለናዮ ደረጃ ህይወት ኣብ ሓደ እዋን ንምንዮ ዝነበርና ዓይነት ህይወት እዩ ነዚ ዘለናዮ ከነመስግኖ ክንክእል ኣለና ሽዑቲ ዝመፅእ ዘሎ ከዓ መታን ከምዚ ብዕፅፍታት በረኸት ኮይኑ ክመፅና ተዘይኮነ ዋላ እሱ ተበፃሕናዮ ናይ ከነመስግነሉ ኢና ምክንያቱ ከም ዝበልናዮ ብመንፀራዊ ዝበፃሕናዮ ካልእ ነገራት እውን ክንርኢ ኢና ምክንያቱ ኣይውዳእኒት ናይ ህይወትና ጠለባት ካልእቲ ስተንትኖ ንብሎ ዘለና እውን እዩ ሪፍሌክት ዝገብር በቃ ብዛዕባ ክትመስግነሎም ዘለካ ብዛዕባ ክትመስግነሎም ዘለካ ህይወት ኩሉ ነገራት ፅባቐ ናይ ህይወት ብዛዕባ ገዛእ ርስኻ እውን ንባዕሉ ፅቡቅ ኳሊቲ ዝተዳለካ እዚ ነገራት ስለ ዘለካ ተመስግኖ ነብስኻ ብዛዕባ ገዛእ ርስኻ ፅቡቅ ከም ዝስባዓካ ትገብር ንዕኻ ዝያዳ ከም ዝትደፍቐሉ ካብኡ ሓሊፉ ኣብ ሰባት ከዓ ኪነቲ ኔጋቲቭ ኣሉታዊ ክፋል ናይ ሰብ ትርኢ እታ ዘላ ፖዚቲቭ ነገር ተዳሪኻ ነቲ ሰብ እውን ትሕግዞ ኢኻ ኣብኣ ካፒታላይዝ ዝገብር ምክንያቱ ሰባት እውን ባይ ዘ ወይ ከም ዝረኣነ እዮም ዝኾኑ እንተዳ ሕያው ኢልካ ኢና ሓደ ሰብ ምሳኻ ዋላ ምስ ካልእ ሰብ ጊንጢ ከሎ ምሳኻ ሕያዋይ ኮይኑ እዩ ዝዓይ ምክንያቱ ዲክቴት ኢኻ ትገብሮ ዘለካ ስኻ ምሳኻ ከመይ ክዓይ ከም ዘለዎ ወስኻ ፈቃሪ ኢኻ ዛ ዓይነት እንተዳ ኮሚትካዮ ምሳኻ ብኸም እዩ ዝዓይ ምስ ካልእ ሰብ ዋላ ካልእ ነገር ከሎ እቲ ደጋዊ ህይወትና ንሕና ከምዚ ባዕልና ዲክቴት ንገብሮ ከምዚ መኣዝ ነትሕዞ ነገር ስለ ዝኾነ እቲ ሓይሊ ኣባና እዩ ዘሎ ክንጥቀመሉ ክንክእል ኣለና ስለዚ ናይ ሎሚ ብዛዕባ ናይ ምስጋና ዝነበረትና ፃንሒት እዚኣ ነይራስ this can't be over emphasized እዚ ነገራት እዚ ዋላ ተዛሪብና እውን ንውድኦ ይኮን ምክንያቱ ቁልፊ ናይ ኩሉ ንዛረቦ ነገራት ስለ ዝኾነ ምክንያቱ እንታይ እዩ ኩሉ ነገራት ዓሊምና ዓበይቲ ነገራት ሓሲብና መወዳእታ እሶም ምስ በፃሕናዮም ዝበሃል ነገር የለን ኣብ ሎሚ ብንኾኖ ቀፃሊ ብዝህልወና ፃንሒት ናይ ህይወት ሞመንት ነብሱ ወከፍ ሰከንድ ማይክሮ ሰከንድ ብተሓልፎ ኢና እቲ ህይወትና ንሰርዖ ስለዚ ኩሉ ግዜ እቲ ናይ ምስጋና ህይወት ምህላው ንኩሉ እቲ ከባቢና ዘሎ ፅባቐ ከም ዝህልዎ እዩ ዝገብር በቃ ዋላ ኣብቲ ዋላ ሓደ የለን ኢልካ ብትሓስቦ ምልኣት ከም ዝህልዎ ስለ ዝገብር ኣዝና ክንለማመዶ ዘለና ቀፃሊ ክንገብሮ ዘለና ዓይነት ባህሪ እዩ ስለዚ እቶም ፀናሐና ቀፃሊ ክንውስኸሉ ጥቕምታት ተረዲእና ኣለና ብኩሉ ነገራት መንፅር ሳይንስ መንፅር ካልእ ኩሉ ነገር እቶም ዘይፀናሐና ከዓ ቀፃሊ ከምዚ ካብቶም ቶፕ ወይ ከዓ ቀንዲ ከነተኣትዎም ዘለና ልምታት ኮይኑ ክስነት ክኽእል ኣለዎ ስለዚ ቴንክ ዩ ቨሪ ማች እዚ እንዳበልኩ ናይ ሎሚ